ካብ ሓይሊ ሰላም ትግራይ ማእኸል ወታደራዊ ኮማንድ ግንባር 3 ዝተዋህበ መግለጽ ሓዘን ኣብ ሓይሊ ሰላም ትግራይ ግንባር 1 ኣዛዚ ክፍለ ሰራዊት 3 ወይ ድማ ሓሸንገ ዝነበረ ብጻይ ኣምባቸው ስዩም ብዘጋጠሞ ሃንደበታዊ ሕማም ህይወቱ ክሓልፍ ምኽኣሉ ብሽም ሓይሊ ሰላም ትግራይ TPF ግንባር 3 ዝተሰምዐና መሪርን ከቢድን ሓዘን ንምግላጽ ንፈቱ ተጋዳላይ ኣምባቸው ስዩም ቅድም ክብል ኣባል ፍሉይ ሓይሊ ትግራይ ብምዃን ዝተዋህበ ልኡኽ ብልዑል ውፊነትን ዲስፕሊንና ተዋጽአ ኣብ ዝነበረሉ ግዜ ኣብ ልዕሊ ህዝቢ ትግራይ ዝተኣወጀ ናይ ጽንተት ኩናት ስዒቡ ህልውና ብሄሩ ውሕስ ንምግባር ካብ መጀመርያ ናይ መኸተ ግዜ ጀሚሩ እቲ ኩናት ብውዕሊ ፕሪቶርያ ደው ክሳብ ዝብል ብዝተፈላለዩ ናይ ሓላፍነት ብርክታት ተመዲቡ ግቡኡ ዝፈጸመ በዓል መትከል ጅግና ተጋዳላይ እዩ ነይሩ። ደማዊ ኩናት ብውዕሊ ሰላም ፕሪቶርያ ድሕሪ ደው ምባሉ እውን እንተኾነ ኣብ ትግራይ ተጀሚሩ ዝነበረ ሃዋህው ሰላምን ተስፋታት ለውጥን ቀጻልነት ክህልዎ ኣመራርሓ ክፍለ ሰራዊት ብምዃን ግቡእ ምፍጻም እናሃለወ ብሰንኪ ውድቀት ስትራቴጂካዊ መሪሕነት ጉጅለ ህወሓትን ወታደራዊ መራሕትን ዝገጠመ ፈላላይን ውሳነን ብሰላማዊ መንገዲ ንኽፍታሕ ምስ ደለይቲ ለውጢ ብፅአቱ ኮይኑ ሕዚ እውን ከም ቀደሙ ኣብ ዕላምኡ ጸኒዑ ዘይተሓለለ ቃልሲ ዝገበረ ብዝወሰዶም ቅዋማት ብመቃልስቱ ልዑል ክብሪ ዝነበሮ ብጻይ እዩ ነይሩ። ተጋዳላይ ኣምባቸው ኣብ ትግራይ ዘለዉ ኩሎም መፈላለያት ብሰላማዊ መንገዲ ተኣልዮም ዓቕምታት ትግራይ ብምእካብ ጸገማትና ክፍትሑ ዝነበሮም ህልኽ ጥሪ 15 2017 ዓ.ም ኮርን ልዕሊ ኮርን ብዝወሰንዎ ዘይሕጋውን ፍትሓውን ውሳነ ብምቅዋም ምስ ውፀቱ ብምዃን ናብ ዕጥቃዊ ቃልሲ ሓራ መሬት ወሪዱ ካብ መፈለምታ ዝቃልሲ ጀሚሩ ክሳብ ሕዚ ምስ ውፀቱ ብውፊነት ብተኣማንነት ብጅግንነት ብፃዋ ሓልዮትን ኣመራርሓ ክፍለ ሰራዊት ብምዃን ክቃለስ ዝጸንሐ ጅግና መራሒ ነይሩ። ብጻይ ኣምባቸው ስዩም በዓል ሓዳርን ኣቦ 6 ቆልዑን ነይሩ። ኣመራርሓን ኣባላትን ሓይሊ ሰላም ትግራይ ግንባር 3 በሃንደበት መስዋዕቲ ብጻይና ተጋዳላይ ኣምባቸው ስዩም ዝተሰምዐና መሪር ሓዘን እናገለጽና ዕላምኡ ንምዕዋት ቃልስና ሓይልና ከም ንቕጽል ቃል ብምእታው ንስድርኡ ንውፀቱ ንኹሎም ፈተውትን መሓዙትን ጽንዓት ንምነ ካብ ኣመራርሓን ኣባላትን ሓይሊ ሰላም ትግራይ ግንባር 3 ማይ ጸብሪ ዘለኣለማዊ ክብርን መጎስን ንስዋኣትና